ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ሰላም ሰላም ዝኸበርኩም ተኸታተልቲ መደባትና፣ ከመይ ኣለኹም? ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ንምነየልኩም። እሞ መበል 11 ክፋል ዛንታና ዳዊት ፈተነ ሰሃራን ማዕበልን ሒዝና መስመር ተረኺብና ኣለና። ኣብ ዝሓለፈ 10ይ ክፋል ሓደ ኣብኡ ዝገደፍኩ እሱር ነይሩ። ንሱ ሓንቲ ጓል ኣላ ኣብዚ ቤት ማእሰርቲ ትሰርሕ። ዋጋኣ ግን ክቡር እዩ። ከተውፅኣካ እንተደሊኻ ንሓደ ሰብ 700 ዶላር እያ ተኽፍል ይብለኒ። እቲ ዋጋ 500 ዶላር እዩ። ንሳ ግን ወሲኻትሉ። ዝኾነ ይኹን ጥራይ ተውፅኣኒ ኢለ ሓሲበ። ግን እታ ዝተኣሰርኩላ ክፍሊ ጽንክርቲ ስለ ዝነበረት ኣይጠዓመትንን። ስለዚ ከምታ ኣቐዲመ ኣብ ፈለማ ዝገበርኳ ንሓደ ፖሊስ ክቖጽረና ምስ ወጸ በጃኻ ክፍሊ ቀይረኒ ኢለዮ። ፈለማ ገኒሑኒ። ድሕሪ ሳልስቲ ቢሉ ግን ተረዳዲኡኒ። ምስ ምሳይ ገንዘብ ዝሓዝኩሉ ብሓባር ክፍሊ ምስ ቀየረና ሃንደበት ጸዊዑ ሞባይል ይህበኒ። ካብ ደገ ተደዊሉለይ። መን እዩ ደኣ ኢለ ብልበይ። ሃሎ እንተበልኩ እቲ ብድምፁ ዝተላለኽዎ ኣብቲ መጀመርታ ገንዘብ ከፊሉ ዘውፅኣኒ እሞ ኣብ ጎደናታት ከም ዝሓድር ዝገበረ ሰብ እዩ። ፈሊጥካኒ ዶ ይብለኒ። ኣይፈለጥኩኻን መን ክብል ይብሎ። ገንዘበይ በሊዐ ካበይ ክትዝክረኒ? ዋ ገንዘብካ እንተደሊኻ ዘይትረኽበኒ ዝነበርካ፣ ብኣገባብ እንተትቕበለኒ ዳግማይ ምተኣሰርኩን። ንስኻ ግን ሕጂ ገንዘበይ ትህበኒ ዲኻ ወይስ? ከፈራርሃኒ ጀመረ። ሽዑ ኣነ ሓሪቐ። ተኣሲረ እየ ዘለኹ፣ ግን ስለምንታይ ዘይተቐበልካኒ? እብሎ። ሕጂ እውን ገንዘበይ ሃበኒ ወይ ኣውህበኒ እንተዘየሎ ይብል። እንታይ ክትገብር? በል ክትርኢ ኢኻ። ዝኾነ ፖሊስ ከም ዘይተሓባበረካ ክገብር እየ። ኣብ ኣብታ ካርቡሊ ክትበሊ ኢኻ። ነታ ሞባይል ኣብ እዝነይ ዓጽዋ። ኣንታ እንታይ መዓት እዩ ኢለ ኣዝየ ተበሳጨ ይብል ዳዊት። ኣብዚ ኢና በጺሕና ነርና። 11 ክፋል ትስዕብ ተኸታተሉ። ዳዊት ብዘይሓሰቦ ፈተነ እኳ ንግዚኡ እንተተጨነቐ፣ ካብ ምብልሓትን ካልእ ኣማራጺ ምንዳይን ግን ኣይተቖጠበን። ናብ ካሜርኡ ተመሊሱ ኣብታ ዘዘውትራ ጸግዒ ተኾርሚዩ ኮፍ በለ እሞ ናብ መዋጽኦ ዝረኽበሉ ምስትንታን ኣተወ። ነቲ ናይ መንደቕ ጽሑፍ ገንዘብ ከኣሚንካ ንፖሊስ ኣይትሃብ፣ እሙን ሰብ እንተረኺብካ ዝብል ዘከሮም። በል ካብዛ ካራቡሊ እንተወፂእካ ከርእየካ እየ፣ ኣብኣ ክትበሊ ኢኻ፣ ፖሊስ ከይተሓባበሩኻ ክነግሮም እየ ዝብል ዘረባ ናይቲ ብሞባይል ዝደወለሉ ወዲ እውን ተዘከሮም። እቲ ሓሳብ መዕገቲ ነበሮን፣ ግና ንኹሉ ጎስዩ ናብቲ ካብ ቤት ማእሰርቲ ምውፃእ ዝብል ቁም ነገር ኣድሃበ። ብሓሳቡ እውን ሓደ ሰብ ዘከረ። ራሻ ዝብልዎ ኣብታ ንሱ ዝነበራ ካሜራ ነዊሕ ዝተኣስረ ኤርትራዊ ነይሩ። ዳዊት ካብ ተኾርሚሉ ዝነበረ ባይታ ተሲኡ ናብቲ ብሸነኽ የማኑ ዝነበረ ጸግዒ ሰጎመ። ነቶም ወትሩ ሓኸፍ ዝብሉ ሶማላውያንን ናይጀራውያንን ሰጊሩ ድማ ነቲ ጨጓር መንእሰይ ብዓይኒ ሰላምታ መጠወሉ። ራሻ እውን ንሰላምታ ዳዊት ብኣዒንቱ ተረዲኡ ኣብ ጎኑ ኮፍ ክብል ቦታ ገደፈሉ። እንታይ መስለካ ራሻ? ገለ ንኽወፅእ ዝተሓባበሩና ፖሊስ ኣይትፈልጥን? ሓተተ ዳዊት። ራሻ ኣብቲ ቤት ማእሰርቲ ነዊሕ ግዜ ዝገበረን ቋንቋ ዓረብ ዝመልኽን ብምዃኑ ምስ ፖሊስ ዝሓሸ ዝምድና ዝነበሮ መንእሰይ ምዃኑ ዳዊት ይፈልጥ ነበረ። ይኹን እምበር እቲ ዕቱብን ጸዋግን ገጹ ደፊርካ እትቐርቦ ዓይነት ሰብ ኣይነበረን። ዳዊት ግን ዝበለ ይበል ኢሉ እዩ ናብኡ ቀሪቡ ዝሓቶ ዘሎ። ኣቐዲሞም ገንዘብ ከፊሎም ዝወፁ ሰባት ትፈልጥ። ክትወፅእ ተደሊኻ ዕድልካ ክትፍትን ትኽእል ኢኻ፣ ግን ገንዘብ የድሊ በለ ራሻ። ደሓን ጥራይ ስለጠና እምበር ናይ ገንዘብ ጸገም የለን፣ ጥራይ ዝተሓባበረና ፖሊስ ድለ የለይ መለሰ ዳዊት ነታ ገንዘብ ዝዓቀበላ ናይ ኢዱ ጆሶ እናደራረዘ። ገንዘብ ኣለካ? ራሻ ንኸረጋግጽ ሓተተ። እመነኒ ኣለኒ ኣይትጠራጠር። በለ ሓታቲተ ክነግረካ እየ፣ ቁሩብ ተጸበየኒ ኢሉ ካብታ ኮፍ ዝበላ ተሲኡ ካብ ጥቓ ዳዊት ተኣለየ። ዳዊት ናብ ቦትኡ ክምለስ እንከሎ እቲ ተጻዒንዎ ዝነበረ ናይ ተስፋ ምቑራጽ ስምዒት ካብ ዝባኑ ክቕንጠጥ እንከሎ ተፈለጦ። ግና ሕስብ ኣቢሉ ናይዚ ቤት ማእሰርቲ እዚ ጣጣ ኣይውዳእን እዩ፣ ኣብ ሰማይ ዘሎ ደበና ጥራይ ከይከውን ተቐዳዲምካ ከም ዝውድእ ጌርካ ምውሳድ ኣየድልን እዩ። ኣምላኽ ይተሓወሶ ምባል ይሓይሽ" በለ ምስ ነብሱ። ናብታ ኮፍ ዝብለላ ጸግዒ ተመሊሱ ኮፍ ምስ በለ ድማ ነቲ ኣብ ጎኑ ተጎንቢዩ ዝነበረ መተኣስርቱ ተደሃዮም። "የማነ፣ ተስእ እዞም ቁማል ይጽንሑልካ" በለ። "ይሄ ዳዊት፣ ገለ ተስፋ የለን? ንሓደ ሰብ ፈትን ኢለ ኣለኹም። ክንደይ ክትከፍል ተሰማሚዕኩም? ገና ኸጣየቕ እዩ። መልሲ ክበና ክጽበዮ እየ" በለ ዳዊት ንዳናግኡ ክወሩ ዝጀመሩ ባልዕ እናተቓለሰ። የማነ እቲ ምስ ዳዊት ገንዘብ ዝቐመጠ መተኣስርቱ እዩ። እቲ ካብኣቶም ምሕድግ ኢሉ በቲ ብሓሳብ በቲ ብሃድን ቁማል ዝናወፅ ዝነበረ ሳልሳይ ዓርኮም ከዓ እቲ ገንዘቡ ኣብ ቤት ጽሕፈት ኢሚግሬሽን ኣቐሚጡ ጥራይ ኢዱ ኣብቲ ካሜራ ዝተዳጎነ ብዕድመ ዝነኣሰ ኤርትራዊ እዩ። የማነ ካብ ሓሳብን ቁማልን ምልስ ኢሉ ብዛዕባ እቲ ኣብታ ጥቕኦም ኣብ ዝነበረ ካሜራ ዝተኣስረ ሙሴ ዓርኩ ከስተንትን ጀመረ። ምስኦም ሓቢሩ ብዛዕባ እቲ ዝሓስብዎ ዝነበሩ ናይ ምውፃእ መደብ ክዝቲ ብዘይምኽኣሉ ድማ ሕማቕ ተሰምዖም። "ሙሴ ዓርክናስ ኣብዚ ተኣሲሩ ኣሎ?" ክብል ከዓ ኣውክአም። "መን ይፈልጥ? ቀደም ወፂ ይኸውን" መለሰ ዳዊት። "ገንዘብ ዘይብሉ?" "እታ ሙሴ ዘለዋ ካሜራ ካብዛ ናትና ብ10 እያ ትሓይሽ። ኣብኣ ክትወፅእ ይቐልል። ኣንታ እዚ ናትና እኮ ንበይኒ እዩ" ኣማረረ ዳዊት። ክልቲኦም ኣብ ዕላል ከለዉ ድማ እቲ ነቲ ቤት ማእሰርቲ ገማጢሉ ይፈልጦ እዩ ዝተባህለሉ ራሻ ብማዕዶ ናብ ዳዊት እናጠመተ ብናይ ዓይኒ ምልክት ንዳዊት ጸውዖም። ዳዊት ካብታ ኮፍ ዝበላ ብድድ በለ እሞ ነቶም ኣብ ትሕቲኡ ኮፍ ዝበሉን ዝተገንበውን እሱራት ከይረግጾም እናተጠንቀቐ ናብቲ ኣብ ቀረባ ርሕቀት ኮይኑ ዝጽበዮ ዝነበረ ራሻ ተጸግዐ። ክልቲኦም ኮፍ በሉ እሞ ተጠማመቱ። ሽዑ ራሻ ግዜ ከየጥፍአ፣ "በል ስማዕኒ፣ ሓንቲ ብዚ ትሰርሕ ልብያዊ ስለ ዘላ ነቶም መሳርሕታ ፖሊስ ከተርግጾም ከም ትኽእል ፈሊጠ ኣለኹ። ቀዲማ እውን ንሓደ ሰብ ተሓባቢራቶ ነይራ እያ፣ ግን ዋጋኣ ቁሩብ ክብር ዝበለ እዩ።" ራሻ ነቲ ኣኪብዎ ዝመጸ ሓበሬታ ኣብ ኣእዛን ዳዊት ኣረጊፍዎ ኣስተንፈሰ። "ዋጋ ክንደይ ትሓትት?" በለ ዳዊት። "ዋጋ ደኣ $700 ንሓደ ሰብ።" "እዋ፣ ኣይከበረን? ኣይ $500 እንድዩ?" "እሞ ንሳ እያ እታ መልሲ። እዚ ትብሎ ዘለኻ ዋጋ ናይዛ ካሜራ እዚ ኣይኮነን። ምናልባሽ ኣብዛ ጥቓና ዘላ ካሜራ ይሰርሕ ይኸውን። ካባይ ንላዕሊ ምስ ፖሊስ ርክብ ዘለዎም ኤርትራውያን እውን ኣብኣ እዮም ዘለዉ። ስለዚ" ራሻ ዘረብኡ ኸይዛዘመ ናብ ቦትኡ ተመሊሱ ኮፍ በለ። ዳዊት ኣብ ማንታ ሓሳብ ተቐርቂሩ ተረፈ። "እምቧ፣ ዝኸፈልኩ ኮፍ ኢለ ዶ ነዛ ልብያዊት ክረኽባ ወይስ ቦታ ቀይረ ዕድለይ ክርኢ?" እናበለ ኸዓ ናብ የማነ ተመልሰ። ኣዒንቲ የማነ ቀዊለንን ንዳዊትን ራሻን ክከታተላ ጸኒሐን። ዳዊት ገና እግሩ ዓጺፉ ኮፍ ከይበለ ከሎ ኸዓ፣ "ይሄታ ዳዊት እንታይ ኢልካ? ተስፋ ኣለና ድዩ?" ክብል ሓተተ። ዳዊት ህውኽ ኢሉ ኣይመለሰን። ሓሳቡ ወዲቡ ንኽምልስ ንገለ ካልኢታት ስቕ በለ። "እንታይ ኣይከውን ኢሉካ? እንታይ ኣይከውን ኢሉካ ወይስ?" ወሰኸ የማነ። "ምኽኣልሲ ይከኣል እዩ፣ ግን እቲ ዝብሎ ገንዘብ $700 እዩ። ንሓንቲ ሊባዊት ክትተሓባበረና እዩ ዝብል ዘሎ። ናይ ገንዘብ ጸገም የለን፣ ግን ተተኣማምን ድያ? ምናልባት ተዘይስለጠቶ ኸ?" እናበለ ሓሳቡ ኣካፈሎም። "እሞ እንታይ ሓይሽ?" ሓተተ የማነ። "እሞ እቲ ዝሓይሽ ካብዚ ካሜራ እዚ ምቕያር። ኣብዚ ጎንና ዘላ ካሜራ ሓያሎ ሰምሰሪ ዝነበሩ ኤርትራውያን ከም ዘለዉ ራሻ ሓበሬታ ሂቡኒ ኣሎ። ስለዚ ንኽልቴና ካብ ዝቐይሩና ኢልና ነዞም ፖሊስ ንረብሾም። እንተዘይኮነልና ኸዓ ንራሻ ነዛ ጓል ኣረኽበና ንበሎ። ፈለማ ግን ቦታ ክንቀይር ንፈትን" በለ ዳዊት። የማነ ኣብ ሓሳብ ዳዊት ረዓመ። ኣብርሃም ግን ናይቲ ገንዘብ ዘይሓዘ ግዲ ኮይኑ ኣብ ልዝቦም ኣይተሳተፈን። ነዚ ዘስተውዓለ ዳዊት ነቲ ተስፋ ዘይነበሮ ገጽ ኣብርሃም እናረኣየ፣ "ኣብርሃም፣ እንታይ ደኣ ፈዚዝካ? ገለ ባብል?" "እንታይ ክብላታ ዳዊት? ክልቴና ቦታ ክንቀይር ኢና፣ ንስኻ እውን ምሳና ፈትን። ሰሊጥና ጥራይ ንውፃእ እምበር ምስ ተሓወለልካ ገንዘበይ ትበኒ፣ ኣነ ክኸፍለልካ እየ። ምውፃእ እንተኾይኑ ሰለስቴና ኢና ብሓባር ንወፅእ" በሎ ዳዊት። ገጽ ኣብርሃም ብኡ ንብኡ ብተስፋን ሓጎስን ተወልዐ። ሰለስተ ኣዕሩኽ ኢድ ንኢድ ተጨባቢጦም ናብቲ ዝስዕብ ጉዳይ ኣተኮሩ። ቦታ ናይ ምቕያር ተበግሶ ድማ ብዳዊት ጀመረ። የማንን ኣብርሃምን ከኣ ሰዓብዎ። እቲ መስርሕ ከኣ ሳልስቲ ወሰደ። ሰለስቴና ድሕሪ ሳልስቲ ናብታ ዝሓሰብናያ ካሜራ ሰጊርና። ሽዑ ከይጸናሕና ክንጠያቕ ጀሚርና። ምስ ሓደ ይርጋ ኣለም ዝብልዎ ፍሉጥ ወዲ ናይ ማዕዶ ሌላ ነይሩና እዩ። ስለዚ ብዛዕባ እቲ ዝሓሰብክዎ ጉዳይ ዘርዚረ ክዕልሎ ኣይተሰከፍኩን ይብል ዳዊት። የማነን ኣብርሃምን እውን ንገለ ይፈልጡ እዮም ንዝተባህሉ እሱራት ከዘራርቡ እኳ እንተፈተኑ፣ እቲ ኣብ መወዳእታ ዝያዳ ጭቡጥ ሓበሬታ ካብ ዳዊት ምጽባይ ከም ዝሓይሽ ገምጊሞም ንተበግሶኦም ኣዋዲቖሞ ነበሩ። ይርጋ ኣለም ኣብ ርእሲ እቲ እናሻዕ እናተመላለሰ ዝተኣሰሮ ፍሉይ ክእለት ዘረባን ሕውስ ጠባይን ዝውንን ነበረ። ብዘይካዚ ምልከት ዓረብን ላህጃ ሊብያውያንን ስለ ዘይጽግሞ ምስ ኣባላት ፖሊስ ዝምድና መስሪቱ ነይሩ እዩ። ጸገም ይርጋ ኣለም ተደጋጋሚ ማእሰርትን ሕጽረት ገንዘብን እዩ ዝነበረ። ዳዊት ንጉዳይ ምውጻእ ካብ ቤት ማእሰርቲ ካራቡሊ ኣልዒሉ ምስ ዘራረበ ኸኣ ነቲ ጉዳይ ንምስላጥ ግዜ ከየጥፍአ ላዕልን ታሕትን ክብል ተራእየ። ገለ መዓልታት ተቖጽረ። ካብ ይርጋ ኣለም ግና ተስፋ ዝህብ ጭቡጥ መልሲ ኣይተረኽበን። እቲ ዝነበርዎ ካሜራ ካብታ ፈለማ ዝኣተውዎ ብመጠኑ እኳ ግፍሕ ዝበለትን ግቡእ መሳኹትን እንተነበራ፣ ጻዕቂ እሱራት ግን ኣብኣ ይብእስ ምንባሩ ዳዊት ይዝክር። ጨና ሃሩር ተወሲኽዎ ዓቕልኻ እዩ ዘጽብብ። ብፍላይ ሶማላውያን መሳኪን ብሕማም ቆርበት ተለቢዶም እዮም። ኣብ ሓደ ኩርናዕ ናይቲ ክፍሊ ጽግዕ ኢሎም ድማ ይተኻኸቡ። ናይ ገሊኦም ቁስሊ እውን ክሽትት ስለ ዝጀመረ፣ ዳርጋ ዝበዛሕና እሱራት ብኣንጻር እቲ ንሳቶም ዝጽግዕሉ ኩርናዕ ኢና ቦታ ንሕዝ። ብኸምዚ መዓልታት እናተቖጸረ፣ ንሕና ድማ ካብ ይርጋ ኣለም መልሲ እናተጸበና፣ ሓደ ንግሆ ብደገ ናይ ሰባት ድምፂ ንሰምዕ። ማዕጾታት ናይቲ ጥቓና ዝነበረ ካሜራታት ድማ ይኽፈትን ይዕጾን። እንታይ እዩ ነገሩ እንተበልካስ፣ መዓት ሓደስቲ እሱራት ይራገፉ። ኩላቶም ከምዚ ናትና ብባሕሪ ክሰግሩ ኣብ መዝርዓ ዝበሃል ገማግም ዝተታሕዙ ምዃኖም ድሒርና ፈሊጥና። ሽዑ ኸኣ እዩ ርፍድፍድ ምስ በለ፣ እቲ ቀንዲ ኣዛዚ ናይቲ ቤት ማእሰርቲ ኣብተን ካሜራታት እናዘረ ብዝሒ ናይቶም ኣብ ውሽጢ ካሜራታት ዝነበርና ክቆጻጸር ምስ ክልተ ዓጀብቲ ናብታ ካሜራና ዝኣተወ። ኩላትና ተንሳእና። "ኮፍ በሉ" ዝብል ትእዛዝ ተዋሂቡ ኮፍ በልና እሞ፣ "ነዞም ሕሙማት ዘበሉ ኣብ ደገ ኣውፅእዎም" ዝብል ትእዛዝ ኣመሓላሊፉ ናብታ ትስዕብ ካሜራ ሰገረ። ሽዑ ይርጋ ኣለም ምልክት ገይሩ ይጽዋዓኒ እሞ ብሕሹኽታ፣ "ሕጂ ገለ ክንገብር ኣለና። ትማሊ ንሓደ ፖሊስ ኣዘራሪበ ነይረ። ጽናሕ ሕጂ እውን ክረኽቦ እየ" ይብለኒ። "እንታይ ገለ ተስፋ ሂቡካ ድዩ?" ይሓቶ። "እቲ ገንዘብ 600 ዶላር ክኸውን እዩ" ይብለኒ ይርጋ ኣለም። "ከቢሩ፣ ሓሙሽተ ይኣኽልዋ። ክንደይ ሰብ ዲኹም?" ይሓተኒ ይርጋ ኣለም። "ሰለስተ።" ይርጋ ኣለም ንኻልኢት ሓሰበ እሞ፣ "በልታ ዕድል ሕጂ እያ ትመስል ዘላ። ሕሙማት ዘበሉ ልቐቕዎም ስለ ዝተባህሉ፣ እቶም ፖሊስ ምስቶም ሕሙማት ሕውስ ኣቢሎም ከም ዘውፅኡኹም ክገብር እየ። ፐርከ ገንዘብ እምበር ሕሙም ዘገድሶም ኣይኮነን። ስለዚ ተዳለዉ። ንሕና ደኣ ድልዋት ኢና ዘለና" ይብሎ። "ማለተይ መርመራ ናይ ሕሙማት ክህሉ እዩ። ሕሙም ክፋኑ ከሎ ናብ ቤት ጽሕፈት ናይቲ ኣዛዚ እዩ ዝቐርብ። ሕማሙ ከቢድ ምዃኑ ተገምጊሙ እዩ ዝልቀቕ። ስለዚ እንታይ?" በልኩ ተደናጊረ። "እዋእ፣ ንስኻ ንዓርክትኻን ኣዝኹም ዝሓመምኩም ዝተኸኣልኩም መሲልኩም ክትቀርቡ ኣለኩም። እዛ ስራሕ ጥንቃቐ ትሓትት እያ። ጥዑያት ምዃንኩም እንተጠርጢሩ ኦሮማይ። ስለዚ እታ ኩዕሶ ምሳኹም እያ ዘላ፣ ተጠቀሙላ" ብምባል ሓዲጉና ኸይዱ። ይዝክር ዳዊት። ዳዊት በቲ ይርጋ ኣለም ዘቕረቦ ሓሳብ እናተገረመ ናብቶም ክልተ ኣዕሩኽቲ እዩ ጎዩ። ነቲ ሕሙም ተመሲልካ ናይ ምህዳም ስርሒት ምስ ኣካፈልክዎም ከዓ ሓደ ሒዶም ተጠማመቱ። "እሞ ኸመይ ይሓይሽ?" በለ የማነ ሓርቢትዎም። "ንፈትን እምበር ዝሓመምና ብምምሳል። ኣነ እኳ እዛ ናይ እግረይ ቁስሊ ኸርእዮም እየ። ንስኻትኩም ከዓ ዝኾነ ሕማም ፍጠሩ" በለ ዳዊት ንገዛእ ርእሱ በቲ ግዜ ዘይህብ ኩነት እናተጨነቐ። "እሞ ንይርጋ ኣለም ገለ ተሓጋገዘና ዘይንብሎ?" ስቕ ኢሉ ክሰምዕ ዝጸንሐ ኣብርሃም ሓሳብ ኣቕረበ። ዳዊት ብኡ ንብኡ ግልብጥ ኢሉ ናብቲ ይርጋ ኣለም ዝነበሮ ተመልሰ። እታ መዓልቲ ምውፃእ ኣብታ ዕለት እቲኣ ስለ ዝነበረት ትንፋስ ዝህብ ግዜ ነበረን። ንይርጋ ኣለም ረኺቡ ተዘራሪቡ ናብ ኣዕሩኽቱ ዝተመልሰ ዳዊት፣ "ንይርጋ ኣለም ረኺበ ብዛዕባ ወጻጻእና ኸመይ ከም ዝኾነ ደጊመ ሓቲተዮ። ንሱ እውን ብዛዕባ ወጻጻእና ምስ ሓደ ካብቶም ብገንዘብ ዘውፅኡ ፖሊስ ላዕልን ታሕትን ክብል እዩ ጸኒሕኒ።" ንዕላል ዳዊት ኣሞንጊና፣ "ይርጋ ኣለም እንታይ ድዩ ኢሉካ?" ክንብል ተወከስናዮም። "ንሓደ ፖሊስ ነጊረዮ፣ ንሓደ ሰብ ብ500 ዶላር ተሰማሚዑ ኣሎ። ስለዚ ናይ ሰለስቲኹም 1500 ክፈል ይብለኒ" ምኽፋልሲ ንኸፍል ኢለ ናተይን ናይቲ ገንዘብ ዝሓዝኩሉን 1000 ዶላር፣ ናይቲ ሳልሳይ ከኣ ካብ ናተይ ኣሕሊፈ ናይ ሰለስቴና ገንዘብ ህቦ። እቲ ዕማም ሙሉእ ብሙሉእ ክፍጸም ከም ዘለዎ ከኣ ነግሮ። በለ እሞ ድሕሪ ናይ ካልእ ዝንተ ከኣ ንሳቶም ገንዘብ እዩ ዘገድሶም። ዋላ እኳ እቲ ኣዛዚ ሕሙማት ይውፁ እንተበለ፣ እቶም ተራ ፖሊስ ግን ነቶም ጥዑያት ገንዘብ እናኽፈሉ እዮም መውፅእ ዝጥቀምሉ። ስለዚ ትጠራጠር ይብለኒ። እታ ሕሙም ምምሳል ግን ምስ በልክዎ ድማ ናቱ ናባና ግደፎ። እንካ እዚ ወረቐት፣ ሰለስቲኹም ነዘን ወረቐት ሒዝኩም ናብቲ ኣነ ዝሕብረኩም ፖሊስ ትቐርቡ። ብድሕሪኡ ኩሉ ነገር ባዕሉ ክውዶ እዩ። ሕጂ ንዕሩኽትኻ ኸድካ ንገሮም። ኣነ ነቲ ፖሊስ ክረኽቦ ክምለስ እየ። ድሮ እቶም ሕሙማት ከካብ ካሜራኦም ይወፁ እዮም ዘለዉ። ኪድ ንስኻ ኢሉኒ ምስ ተመልሰ፣ ኣነ ኸኣ ናብ በዓል የማነ ተመሊሰ ወረቓቕቶም ህቦም። ይዝክር ዳዊት። የማነን ኣብርሃምን ሽዑ እውን ግና ነገራቱ ስለ ዘይበረሃሎም ነቲ ዳዊት ዝሃቦም ወረቐት ተቐቢልካ ካብ ምርኣይ ካልእ ዝገብርዎ ነገር ኣይነበሮምን። እቲ ወረቐት ብፊደላት ዓረብ ገለ ምልክት ዝነበሮ ጽሑፍ እዩ። "ነዚ ሕጂ እንታይ ኢና ክንገብሮ?" ሓተተ የማነ። "ነቲ ዘውፃና ፖሊስ ነርእዮ። ነዚ ምስ ረኣየ ገንዘብ ዝኸፈልና ሰባት ምዃንና ፈሊጡ ይተሓባበረና" መለሰ ዳዊት። ይኹን እምበር ናይ ብጾቱ በገይ በገይ ምባል ኣየቕሰኖን። "ደሓን እቲ ወረቐት ሃቡኒ፣ ኣነ ክሕዞ እየ። ንስኻትኩም ጥራይ በብሓደ ሰዓቡኒ። ንኺድ፣ ማዕጾ ይኽፈት ኣሎ" ኢሉ መሪሕዎም ናብቲ ሽዑ ዝርሖ ዝነበረ ማዕጾ እናቐረበ ኣብቲ ከባቢ ቆይሙ ዝከታተል ዝነበረ ይርጋኣለም ብጊድኡ ንዳዊት ምልክት ገበረሉ። ዳዊት ድሮ ናብቲ ካሜራ ኣትዩ ወረቐት ንፖሊስ ኣረከበ። እቲ ፖሊስ ነተን ወረቐት ንስለ ምርኣይ ርእዩ ናብ በዓል ዳዊት ጠመተ እሞ ድሕሪቶም ሰለይ እናበሉ ናብ ኣፈፌት ማዕጾ ዘምርሑ ዝነበሩ ሕሙማት ተሰሪዖም ከም ዝወፁ ገበረ። ሰለስቲኦም ኣዕሩኽ በቲ ኣብቲ እዋን ዝዕዘብዎ ዝነበሩ እናተጨነቑ በቲ ድማ እናተተስፈዉ ናብ ቅርዓቲ በዓል ሰለስተ ማዕጾን ነዊሕ መንደቕን ቤት ማእሰርቲ ካራቡሊ ተቐልቀሉ። ዳዊት ነዚ ብምዝካር ውፅእ ምስ በልና ብርክት ዝበሉ ሕሙማት ኣብ ካንሸሎ ጸኒሖምና። ዝበዝሑ ሶማልያውያንን ኢትዮጵያውያንን እዮም። ገለ ውሑዳት ናይጄርያውያን እውን ነይሮም። ናብቲ ቤት ጽሕፈት ገጸይ ምስ ረኣኹ ብተርታ ናብቲ ቀንዲ ሓላፊ ኣትዮም ሕማሞም ክረኣዩ ዝጽበዩ ሕሙማት ነይሮም። ሽዑ ኣነ ናብቲ ዝተሓባበረና ፖሊስ ቀሪበ። በዓል የማነ እውን ምሳይ ቀረቡ። "ባዕሉ ክውድኣልኩም ኢልና ነይሩ እዩ ይርጋኣለም። ስለዚ ገለ እንተገበረ" ብምባል ነቲ ፖሊስ ቀሪበዮ። ንሱ እውን ክጽበየና ዝጸንሐ እዩ ዝመስል። ሰለስቴና ዕጉግ ምስ በልናዮ "ሰዓቡኒ" ኢሉ መሪሕና ናብቲ ድሕሪ ቤት ጽሕፈት ዝነበረ ሕጓ ወሰደና እሞ "በሉ ስረኹም ኣውፅእዎ እሞ ነታ ነጸላ ዓለባ ተዓጠቑ" ይብሎም ብታህዋኽ። ሰለስቲኦም ኣዕሩኽ ዝተባሃልዎ ገበሩ። እቲ ድራማ ፋል ግን ኣየብቅዐን። ካብታ ኣዳሊዋ ዝጸንሐ ታኒካ ጻዕዳ ፈሳሲ ኣውፅአ እሞ ብጨርቂ ኣሊኹ ናብ ኣፎም ኣቕረበ። ዳዊት ነቲ ህሞት እቲኣ ሕጂ እውን እናሰሓቐ እዩ ዝዝክራ። "ኣታ ወዲ፣ ኣታ ገለ ኸስቲና ኢለ ሽዑስ ሰንቢደ እየ ነይረ። እንተ ረኣኻ ዝተበጽበጸ ሓርጭ ሽኑ እዩ ነበረ። ኣብ ከንፈርናን ከባቢ ኣፍናን ዝለኸየና ኸኣ ምእንቲ ብሕማም ዝዓፈርና ማለት ዘምለስና ክንመስል እዩ። ብሓቂ ኸኣ ምስቲ ነብስና ምድላውን ምቑሳልን እቲ ብኣፍና ዝተለኸየ ጻዕዳ ነገር ምስ ተወሰኸ ሕሙማት መሲልና ምስ ሕሙማት ተሰሪዕና። ግን እቲ ቀንዲ ሓላፊ ምስ ረኣየና እንታይ ክብል እዩ? ክፈልጠና እዩ ዝኸውን። ካብ ሰለስትና ንሓደ እንተጠርጢርዎ እቶም ዝተረፍና እውን ነታልል ከም ዘለና ክንከሻሕ ኢና ዝብል ስግኣት ነይሩና" ይብል ዳዊት። ቅርዓት ካራቡሊ ብሕሙማት መሊኣ፣ ዝበዝሑ ካብቶም ሕሙማት ናይ ምውፃእ ተስፋ ስለ ዝረኸቡ ኣብ ገጾም ባህታ ይንበብ ነበረ። ኣብ ገጻት ዳዊትን ኣዕሩኽትን ግን ብኣንጻር እዚ ጭንቀትን ስግኣትን እዩ ዛይዱ። "እምበር ዶ ነዚኣስ ክንሓልፋ ኢና?" እናበልና ብትጽቢት ከለና እቲ ናይ ምርኣይ ማለት ናብ ቤት ጽሕፈት ኣቲኻ ናብ ሓላፊ ምቕራብ ይጅምር። ፈለማቶም ፖሊስ ካብ መንጎቶም ኣዝዮም ዝሓመሙን ብኽቱር ቁስሊ ዝጨነውን ሶማላውያን ገለ ኣርባዕተ ዝኾኑ መሪጾም ናብቲ ቤት ጽሕፈት መሪሕዎም ኣተዉ። ብሓቂ ኸኣ ብርቱዕ ሽታ ነይርዎ። ኣነ ኣብ ጎኒ እቲ ቤት ጽሕፈት እየ ከም ዝሓመምኩ ዝርግሕ ኢለ ዝከታተል ነይረ። ዝኸበርኩምን ዝኸበርክንን ተኸታተልቲ መደብና መበል 11 ኣብ ሓቀኛ ዛንታ ዝተመርኮሰት ዳዊት ፈተነ ሰሃራን ማዕበልን ኣብዚ ክንዛዝም ኢና። ምርኻብና ኣብ መበል 12 ክፋል እዩ ክኸውን። ክሳብ ሽዑ ደሓን ቀንዩ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ።